ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ ክላሲክ ውድድር ሳን ሰባስቲያን ብዘጋጠመ መውደቕቲ ኣብ ቻምፒዮን ዓለም ከርክብ ዘይከኣለ ቢንያም ግርማይ ዝመጽእ ወርሒ መስከረም ናብ ስሩዕ ጸወታ ክምለስ ምዃኑ ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ኣፍሊጣ። ቢንያም ኣብቲ ዝመጽእ 3 መስከረም ኣብ ፈረንሳ ዝካየድ በርታግነ ክላሲክ ድሕሪ ማህረምቱ ንፈለማ ግዜ ዘካየደ ውድድር ምዃኑ እታ መርበብ ሓበሬታ ወሲኻ ገሊጻ። ቢንያም ድሕሪ በርታገን ክላሲክ ናብ ካናዳ ብምቕናዕ 8 መስከረም ኣብ ግራንድ ፕሪክስ ኩቤክ፣ 10 መስከረም ድማ ኣብ ግራንድ ፕሪክስ ሞንትሪያል ክወዳደር እዩ። ቅልጡፍን ምሉእን ሕውየትን ንምነየልካ ቢኒ። ኣብ ግላስኮ ስኮትላንድ መደበሩ ገይሩ ዝካየድ ዘሎ ቻምፒዮን ቅድድም ብሽክለታ ዓለም ሰሉስ 8 ነሓሰ ብናይ ሕውስዋስ ጋንታ ማለት ሚክስድ ሪሌይ ክሮኖሜተር ቀጺሉ ተኻይዱ። ኣብዛ መድረኽ ሃገራውያን ጋንታታት ብሰለስተ ደቂ ተባዕትዮን ደቂ ኣንስትዮን ዝቖመት ሽዱሽተ ዝኣባላታ ጋንታ እየን ኣሰሊፈን። ኣብዚ 40.3 ኪሎ ሜትር ዝሸፈነ ርሕቀት ንከም ስቴፋን ኩንግን ማውሮ ሽሚድን ዝኣመሰሉ ዓበይቲ ተቐዳደምቲ ዝሓዘት ስዊዘርላንድ ዝተመደበላ ርሕቀት ኣብ ሰዓት 44.56 ኪሎ ሜትር እናረገጸት ንውድድራ ብ54 ደቂቕን 16 ካልኢትን ብምዝዛም ቻምፒዮን ዓለም ናይ ሕውስዋስ ጋንታ ክሮኖሜተር ሚክስድ ሪሌይ ብምዃን ዘውዲ ቻምፒዮን ደፊኣ። ንከም ረሚ ካቫግና፣ ብሪያን ኮካርድን ብሩኖ ኣርሚራልን ዘሰለፈት ፈረንሳ ብ7 ካልኢታት ድሒራ ካልኣይ ተርታ ክትሕዝ እንከላ፣ ስሙያት ንዘይኮኑ ተቐዳደምቲ ዝለኣኸት ጀርመን ድማ ብ51 ካልኢታት ድሒራ ሳልሳይ ተርታ ብምሓዝ ኣብ ፖድየም ደይባ። ሕውስዋስ ጋንታ ክሮኖሜተር ሚክስድ ሪሌይ ሎሚ ዓመት ኣብ ውድድራት ቻምፒዮን ዓለም ንራብዓይ ግዜኡ ዝካየድ ዘሎ ውድድር እዩ። ቻምፒዮን ቅድድም ብሽክለታ ዓለም ረቡዕ 9 ነሓሰ ተቐዳደምቲ ደቂ ተባዕትዮ ትሕቲ 23 ዓመት ብዘካይድዎ ናይ ውልቂ ናይ ግዜ ውድድር ቀጺሉ ክካየድ እዩ። ንልዕሊ 10 ካብ ነባራት ተጻወትታ ዘፋነወት ቸልሲ ሓቒፋቶም ዘላ መሳርዕ ዝቕጽል ዓመት ዝወድይዎ ቁጽሪ ማልያ ንሓፋሽ ኣላልያ። ኢንዞ ፈርናንደዝን ሚካኤል ሙድሪክን ኣቐዲሞም ሒዞሞ ካብ ዝጸንሑ ቁጽሪ ማልያታት ክቕይሩ እንከለዉ፣ ሓደስቲ ፈረምቲ ኒኮላስ ጃክሰንን ሮቤርቶ ሳንቼዝን ድማ ሓድሽ ማልያ ቁጽሮም ሒዞም። ኣርጀንቲናዊ ኣከፋፋሊ እታ ጋንታ ኢንዞ ፈርናንደዝ ነቲ ኣቐዲሙ ክለብሳ ዝጸንሐ ማልያ ቁጽሪ 5 ገዲፉ፣ በቲ ናብ ማንቸስተር ሲቲ ኣቕኒዑ ዝርከብ ማቴዮ ኮቫሲች ተታሒዛ ንዝጸንሐት ቁጽሪ 8 ማልያ ተረኪቡ። 15 ቁጽሪ ማልያ ወድዩ ክርስዕ ዘለዎ ዓመተ ስፖርት ዘሕለፈ ሚካኤሎ ሙድሪክ ብክርስቲያን ፑሊሲች ትልበስ ንዝነበረት ቁጽሪ 10 ማልያ ተረኪቡ። እዚ ዩክሬናዊ ኣብ ናይ ቅድም ክለቡ ሻክታርን ሃገራዊት ጋንታ ዩክሬንን ቁጽሪ 10 ማልያ ክለብስ ምጽንሑ ይፍለጥ። ዝሓለፈ ዓመተ ስፖርት ካብ ማንቸስተር ሲቲ ናብ ቸልሲ ድሕሪ ምጽንባሩ ቁጽሪ 17 ማልያ ክለብስ ዝጸንሐ ራሒም ስተርሊንግ ድማ ብንጎሎ ካንተ ተታሒዛ ንዝጸንሐት ማልያ ቁጽሪ 7 ተረኪቡ። ኣብ ቸልሲ ብመርገም እትግለጽ ማልያ ቁጽሪ 9 ግን ዝወድያ ተጻዋታይ ኣይረኸበትን። ናይ ቅድም ኣሰልጣኒ እዛ ጋንታ ጀርመናዊ ቶማስ ቱኸል ንማልያ ቁጽሪ 9 ኣመልኪቱ ኣብ ሓደ ኣጋጣሚ ዝኾነ ተጻዋታይ ክመልሳ ዘይደሊ ቁጽሪ ማልያ ክብል ገሊጽዋ ምንባሩ ዝዝከር እዩ። ማልያ ቁጽሪ 9 ዝሓለፈ ዓመት በቲ ድሮ ናብ ማርሴይ ተጸንቢሩ ዝርከብ ጋቦናዊ ኣጥቃዓይ ፒየር ኤምሪክ ኣቡሚያንግ ትልበስ ዝነበረት ኮይና፣ እቲ ኣጥቃዓይ ነታ ማልያ ለቢሱ ኣብ ዘካየዶም 15 ግጥማት ሓንሳብ ጥራይ እዩ ልዳት ኣንጻር ጋንታ ደፊሩ። እዛ ቁጽሪ ማልያ ኣቐዲሞም ኣብ ቸልሲ መጺኦም ስሙር ግዜ ከሕልፉ ዘይከኣሉ ኣልቫሮ ሞራታ፣ ፈርናንዶ ቶረስ፣ ሮሜሎ ሉካኩ፣ ሄርናን ክሬስፖ፣ ጎንዛሎ ሂጉዌንን ራዳሜል ፋልካኦን ማቴ ኬዝማንን ዝኣመሰሉ ኣጥቃዕቲ ትልበስ ዝነበረት እያ። ዝሓለፈ ዓመት ናብ ብራይተን ብልቓሕ ተንቀሳቒሱ ብሉጽ ብቕዓት ድሕሪ ምንጽብራቑ ናብ ኣደ ጋንቱ ተመሊሱ ዝርከብ እንግሊዛዊ ተኸላኻላይ ሉዊስ ኮልዊል ንታሪኻዊት ማልያ ጆን ተሪ ቁጽሪ 26 ክለብሳ ፍቓድ ረኺቡ ኣሎ። ሰኔጋላዊ ሓድሽ ፈራሚ ኒኮላስ ጃክሰን ብሚካኤሎ ሙድሪክ ትልበስ ንዝነበረት ማልያ ቁጽሪ 15 ተረኪቡ ኣሎ። ኣክሰል ዲሳሲ ቁጽሪ 2፣ ክሪስቶፈር ንኩንኩ ቁጽሪ 18፣ ለስለይ ኡጎቹኩ ቁጽሪ 16፣ ሮቤርት ሳንቸዝ ቁጽሪ 31፣ ማዱከ ቁጽሪ 11፣ ካርኔ ቹኩሜካ ቁጽሪ 17፣ ኣርማን ብሮጃ ቁጽሪ 19፣ ኣንድሬስ ሳንቶስ ቁጽሪ 20 ማልያ ለቢሶም ናብ ሓድሽ ዓመተ ስፖርት ኣቕኒዖም ዝርከቡ ተጻወቲ እዮም። ካብ ቸልሲ ክወጹ ምዃኖም ክንገረሎም ዝጸንሐ እሞ ክሳብ ሕጂ ኣብታ ጋንታ ዝርከቡ ከም ሮሜሉ ሉካኩ፣ ሓኪም ዝያችን ካልም ሆዲሰን ኦደይን ወግዓዊ ቁጽሪ ማልያ ዘይሓዙ ሰለስተ ተጻወቲ ቸልሲ እዮም። ኣብዚ ክራማት ንጻውዒት ኣርሰናል ተሓሲሙ ናብ ባርሴሎና ዝተጸንበረ ጀርመናዊ ናይ ቅድም ኣከፋፋሊ ማንቸስተር ሲቲ ኤልካይ ጉንዶጋን ሳምንታት ድሕሪ እቲ ናብታ ካታሎናዊት ጋንታ ምጽንባሩ ምስ ባርሳ ዝኾነ ተወዳዳሪ ጸወታ ከየካየደ ካብታ ጋንታ ናይ ምውጻእ ተኽእሎ ከም ዘለዎ ዘ ሳን ሓቢራ። ክለባት ስጳኛ ንዝቕጽል ዓመተ ስፖርት ሒዘንኦም ዝቐርባ ተጻወትቲ ክሳብ ዝመጽእ ሰንበት 13 ነሓሰ ከመዝግባ ግዜ ተዋሂብወን ኣሎ። ባርሴሎና ክሳብ ሰንበት ኣብ ዘሎ ግዜ ንጉንዶጋን ከተመዝግቦ እንተዘይክኢላ፣ እቲ ወዲ 32 ዓመት ኣብ ውዕሉ ሰፊሩ ብዘሎ ሕጋጋት መሰረት ካብታ ጋንታ ብነጻ ናይ ምውጻእ ተኽእሎ ክህልዎ እዩ። ብዘይካዚ ጉንዶጋን ካብ ባርሴሎና ጥራይ ኢዱ ዘየውጽኦ ውዕል እውን ከቲሙ እዩ። ናይ ሓደ ዓመት መሃይኡ ማለት 8.6 ሚልዮን ፓውንድ ሓፊሱ ካብታ ጋንታ ናይ ምውጻእ ተኽእሎ ከም ዘለዎ ዘ ሳን ንመጽሔት ፎርብስ ብምጥቃስ ሓቢራ። ኣብ 2016 ናብ ማንቸስተር ሲቲ ካብ ዝጽንበር ንደሓር ኣብ ዘካየዶም 304 ግጥማት 60 ሸቶ ምስ 40 ቀረብ ክገብር ዝኸኣለ ከም ነቢት ኣብ ምእራጉ ዝደመቐ ተጻዋታይ እዩ። ባርሴሎና ሰንበት ኣንጻር ጌታፈ ንዝህልዋ ናይ ላሊጋ መኽፈቲ ግጥም ነቶም ብተኸታታሊ ናብ ፒኤስጂን ኣልኣህልን ክሰጋገሩ ተሰማሚዖም ዝርከቡ ኦስማን ደምበለን ፍራንክ ኬስን ሓዊስካ 13 ተጻወትቲ ኣመዝጊባ ኣላ። ፕሬዚደንት ባርሴሎና ኹዋን ላፖርታ ሓደስቲ ተጻወትቱ ዘመዝግበሉ ዕድል ንምርካብ ነዞም ኣቐዲሞም ዝተጠቕሱ ተጻወትቲ ኣብ ዝሓጸረ እዋን ካብታ ጋንታ ዝፋነውሉ መንገዲ ሃሰው ይብል ከም ዘሎ ፎርብስ ወሲኻ ሓቢራ ኣላ። ባርሴሎና ዝሓለፈ ዓመት ካብ ዘፈረመቶም ሓሙሽተ ሓደስቲ ተጻወትቲ ነቶም ኣርባዕተ ጥራይ ከተመዝግቦም ከም ዝኸኣለት ይዝከር። ብጉዳይ መሸጣ ሃሪ ኬን ኣብ ቀውሲ ከም እትርከብ ዝንገረላ ቶተንሃም ንሆላንዳዊ ናይ ማእከል ተኸላኻላይ ሚኪ ቫን ደቨን ከም ዘፈረመቶ ብዕሊ ኣፍሊጣ። ቫን ደቨን ሓዳስ ክለቡ ቶተንሃም ብሰንበት ኣብ ምሕዝነታዊ ግጥም ኣንጻር ሻክታር ገጢማ 5 ብ1 ኣብ ዝተዓወተትሉ ግጥም ኣብ ስታድየም ቶተንሃም ሆትስፐር ኮይኑ ነዚ ጸወታ ከም ዝተኸታተሎ ይፍለጥ። ክሳብ 50 ሚልዮን ኤሮ ወጻኢታት ዝሓተተ ቫን ደቨን ንዝቕጽሉ 5 ዓመታት ብጻዕዳ ማልያ ኣብ ሰሜን ለንደን ክጻወት እዩ ክታሙ ኣቕሚጡ። ኣብ 2021 ካብ ሆላንዳዊት ጋንታ ቫለንዳም ናብ ወልፍስበርግ ዝተጸንበረ ቫን ደቨን ዝሓለፈ ዓመት 33 ግጥማት ቡንደስሊጋ ብምክያድ ኣብ ንኡስ ዕድሚኡ ዓቢ ተመክሮ ደሊቡ ዝርከብ ተኸላኻላይ እዩ። ኣብ ዋንጫ ኤውሮጳ ትሕቲ 21 ዓመት ንሃገራዊት ጋንታ ሆላንድ ብመዝነት ሓለቓ ጋንታ መሪሕዋ ዝኣተወ ቫን ደቨን ኣብ ቶተንሃም ማልያ ቁጽሪ 37 ክለብስ በታ ጋንታ ተዋሂባቶ ኣላ። ካብ ዜና ቶተንሃም ከይወጻና እዛ ጋንታ ንኣርጀንቲናዊ ኣጥቃዓይ ኣሌኾ ቬሊዝ ካብ ሮዛርዮ ሰንትራል እውን ብናይ 6 ዓመታት ውዕል ከም ዘፈረመቶ ኣፍሊጣ ኣላ። እዚ ኣጥቃዓይ ኣብ ሓዳስ ክለቡ ቶተንሃም ማልያ ቁጽሪ 36 ለቢሱ ክጻወት እዩ። ኤቨርተን ንመስርሕ ዕድጊ እንግሊዛዊ ተኸላኻላይ ማንቸስተር ዩናይትድ ሃሪ ማጓየር ተጸንቢራቶ። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ዕዳጋታት መስኮት ምስጋር ተጻወትቲ ቅድሚ ምዕጻዉ ክልተ ተወሰኽቲ ተጻወትቲ ናይ ምፍራም ሓሳብ ከም ዘለዎ እዩ ዝንገር። ተን ሃግ ነዚ ክገብር እንተኾይኑ ኣብ መሳርዑ ንዘየገድስዎ ተጻወትቲ ምስ ዘፋኑ ጥራይ እዩ። ዌስት ሃም ንማንቸስተር ዩናይትድ ኣብ ምጉዳል ተጻወትቲ ንምሕጋዝ ከተካይዶ ዝጸንሐት መስርሕ ብዩናይትድ ኣሉታዊ መልሲ እዩ ተዋሂብዋ። ዌስት ሃም ኣብ ዝሓለፉ መዓልታት ንሃሪ ማጓየርን ስኮት ማክቶሚናይን ካብ ማንቸስተር ዩናይትድ ንምውሳድ ዘቕረበቶ 60 ሚልዮን ፓውንድ ብኣደ ጋንቶም ዩናይትድ ተነጺጋ እያ። ሕጂ ድማ ናይ ሲያን ዳይች ኤቨርተን ንጉዳይ ሃሪ ማጓየር ብቐረባ ትከታተል ዘላ ጋንታ ኮይና ከም ዘላ ዘ ኢንዲፐንደንት ሓቢራ። ካብ ማንቸስተር ዩናይትድ ዝፋነወላ ሰዓት ልዕሊ ማንም ብሂግዋ ዝርከብ ማጓየር ኣብ ዋንጫ ኤውሮጳ 2024 ንእንግሊዝ ክውክላ እንተኾይኑ እኹል ናይ ጸወታ ግዜ ረኺቡ ንኣሰልጣንቲ ሃገራዊት ጋንታ ጋሬት ሳውዝጌት ምስ ዝምስጥ ጥራይ እዩ። እንግሊዛዊ ናይ የማን ተኸላኻላይ ማንቸስተር ሲቲ ካይል ዎከር ናብ ባየር ሙኒክ ሓሲብዎ ዝነበረ ጉዕዞ ኣወንዚፉ ኣብ ኢትሓድ ክጸንሕ ወሲኑ ክትብል ዘ ኣትሌቲክ ሓቢራ። ዎከር ናብ ባየር ሙኒክ ንኽጽንበር ብቓል ደረጃ ወዲኡ ከም ዝጸንሐ እዩ ክኢላታት መስርሕ ምስጋር ተጻወትቲ ክሕብሩ ጸኒሖም። ይኹን እምበር እቲ ወዲ 33 ዓመት ተኸላኻላይ ምስ ኣሰልጣኒ ፐፕ ጓርዲዮላ ን2 ሰዓትን ፈረቓን ዝኸደ ርክብ ድሕሪ ምክያዱ ኣብታ ዝተፈላለዩ ክብርታት ዝሓፈሰላ ጋንታ ክጸንሕ ወሲኑ ክትብል ዘ ኣትሌቲክ ንሕትመት ኣብ ዘብቅዐቶ ዜና ሓቢራ። በዚ መሰረት ማንቸስተር ሲቲ ልዕሊ እቲ ባየር ሙኒክ ንዎከር ኣቕሪባትሉ ዝነበረት ውዕል ከተቕርበሉ እያ። ዝሓለፈ ዓመት ካብ ወሰንቲ ተጻወትቱ ዝነበሩ ሪያድ ማህረዝን ኤልካይ ጉንደጋንን ገዲፎሞ ዝኸዱ ፐፕ ጓርዲዮላ ብጉዳይ ዎከር ድሕሪ ምሽቓሉ ብኣካል ረኺቡ ኣብታ ጋንታ ንኽጸንሕ የእሚንዎ ዝርከብ። ኣብዚ እዋን ካብ ማንቸስተር ሲቲ ምውጽኦም ዘይተርፍ መሲሉ ቀሪቡ ዘሎ ኤምሪክ ላፖርተን ጃኦ ካንሴሎን ግን ፐፕ ጓርዲዮላ ኣብ መንገዶም ዝጸንሕ ኣይመስልን። ኣብ ኣርሰናል ዝነበሮ ኮንትራት ዝሓለፈ ወርሒ ሰነ ድሕሪ ምዝዛሙ ነጻ ተጻዋታይ ኮይኑ ዝጸንሐ እንግሊዛዊ ሜትላንድ ናይልስ ናብ ሊግ 1 ፈረንሳ ብምቕናዕ ምስ ሊዮን ንዝቕጽሉ 4 ዓመታት ክጻወት ተሰማሚዑ። ናይልስ ኣቐዲሙ ስሙ ምስ እንግሊዛውያን ክለባት ኤቨርተን፣ ዌስት ሃምን ሼፊልድ ዩናይትድን ክተሓዝ ምጽንሑ ዝፍለጥ እኳ እንተኾነ፣ ንሱ ግን ሓድሽ ምዕራፍ ንምግንጻል ናብታ ብናይ ቅድም ኣብ ኣርሰናል መጻወቲ ዝነበረ ኣሌክሳንደር ላካዜት እትምራሕ ሊዮን ክጽንበር እዩ ወሲኑ። ዝሓለፈ ዓመት ምስታ ናብ ታሕተዋይ ዲቪዥን ክለባት እንግሊዝ ወሪዳ ዘላ ሳውዝሃምፕተን ብመልክዕ ልቓሕ ዝተጻወተ ናይልስ ማልያ ኣርሰናል 132 ግጥማት ከካይድ እንከሎ ሰለስተ ሸቶ ድማ ኣመዝጊቡ። ንኣሰልጠንቲ ምትዕጽጻፍ ክፈጥር ሓጋዚ ምዃኑ ዝእመነሉ ናይልስ ኣብ የማናይ መስመር ምክልኻልን ኣብ ማእከል መስመር ምክፍፋልን ብምልኣት ናይ ምጽዋት ዓቕሚ ከም ዘለዎ ይንገረሉ። ናይልስ ኣባል ናይታ ኣብ 2017 ዋንጫ ዓለም ዝዓተረት ሃገራዊት ጋንታ እንግሊዝ ትሕቲ 17 ዓመት ከም ዝነበረ ይዝከር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ዜና ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።